ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሻምፒዮን ኤርትራ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዝሓለፈ ሰንበት ኣብ ከተማ ከረን ጁኒየር ደቂ ተባዕትዮ ብዘካየድዎ ናይ ጽርግያ ውድድር ዝፈለመ ሻምፒዮን ቅድድም ብሽክለታ ኤርትራ፣ ሰንበት 29 ሰነ እቲ መላእ ኣፍቃሪ ቅድድም ብሽክለታ ሃገርና ብሃንቀውታ ክጽበዮ ዝጸንሐ ናይ ጽርግያ ውድድር ብምክያድ ክዛዘም እዩ። ኣብዚ ናይ ሎሚ ዓመት ውድድር ካብ ኤውሮጳ ውድድራት ምስ ዓበይቲ ናይ ወርልድ ቱር፣ ፕሮን ኮንቲነንታል ክለባትን ኣብ ውሽጢ ሃገር ዝወዳደሩ ትስፉዋት ተቐዳደምቲ ዝወዳደሩሉ ኮይኑ፣ ብኣግኡ መን ክዕወት ይኽእል ግምት ዘይትህበሉ ከቢድ ውድድር ክካየድ እዩ። ኣብዚ ሎሚ ዓመት ንመበል 15 ግዜኡ ዝካየድ ሻምፒዮን ኤርትራ ናይ ዝሓለፈ ዓመታት መንገዲ ብምቕያር ብዝተፈለየ መወዳደሪ ቦታ ክካየድ እዩ። መብዛሕትኡ ተቐዳደምቲ ዝሓለፍዎም ቦታታት ጎላጉል ብምዃኖም ድማ ናይ ቅጽበታዊ ውድድር ዓቕሚ ዘለዎም ተቐዳደምቲ ተረባሕቲ ናይዚ ናይ ሎሚ ዓመት ሻምፒዮን ኤርትራ ክኾኑ ትጽቢት ኣሎ። ሎሚ ዓመት ውድድር ሻምፒዮን ኤርትራ ካብ ባሕቲ መስከረም ተበጊሱ ናብ ማይ ጭሆት ብምቕናዕ ኣብ ሚስተስ ድሕሪ ምምላሱ ብሚዛን ተጠውዩ ብባርተር ዝተለ ኪትካት ጃሊ ሓሊፉ ብሸል ዕቑባ ሃይለ ሓሊፉ ብጣባ ሓይሊ ኤሌክትሪክ ተጠውዩ ብጃምቦ ኤሌክትሮኒክስ ናብ ከረን ሆቴል ወሪዱ ዳግማይ ብኪትካት ተመሊሱ ናብ ጎደና ሓርነት ተሓዊሱ ኣንፈቱ ናብ ጎደና ሰማእታት ብምቕናዕ ብጅራፊዮሪ ናቕፋ ሃውስ ተጠውዩ ንሽዳ ንጸጋም ገዲፉ ብዓቐብ ኢንሹራንስ ናብ ባር ቶሪኖ ክበጺሑ። ቀጺሉ ብቁልቁል ማእከላይስ ወሪዱ ብማጃሕጃሕ ናብ መስጊድ ገዛ ባንዳ ብምድያብ ንማይ ጥምቀት ንየማን ኣጎዝጊዙ ብዓምበርበብ ወሪዱ ብቦውሊን ናብ ፑሽኪን ተኣልዩ ብሞደርና ካፈ ናብ ጎደና ሓርነት ተሓዊሱ ናብ ባሕቲ መስከረም ዝምለስ ሓደ ዙርያ 10.31 ኪሎ ሜተር ዝሽፍን ውድድር ክካየድ እዩ። ብሓፈሻ ድማ ኣብዚ ውድድር ተቐዳደምቲ 185.5 ኪሎ ሜተር ዝርሕቀት ውድድር ክሽፍን እዩ። ኣብዚ ሎሚ ዓመት ሻምፒዮን ኤርትራ ብዘይካቶም ኣብ ውሽጢ ሃገር ምስ ዘለዉ ክለባት ተጠርኒፎም ዝወዳደሩ ተቐዳደምቲ ምስ ዓበይቲ ክለባት ኮይኖም ብደረጃ ዓለም ዓቢ ስም ዘለዎም ተቐዳደምቲ እውን ክወዳደሩ እዮም። ኣብዚ ሰንበት ዝካየድ ናይ ጽርግያ ውድድር ኣርባዕተ ኣብ ዓለማዊ ዙር ማለት ወርልድ ቱር ዝወዳደራ ክለባት ክሳተፋ እየን። ናይ ዝሓለፈ ክልተ ዓመታት ተዓዋቲ ወርቂ መዳልያ ናይ ግዜ ውድድር ኣማኑኤል ገብረ እግዚኣብሄር ካብ ኣሜሪካዊት ክለብ ሊደር ትሬክ፣ ሻምፒዮን ኤርትራ ናይ ዝሓለፈ ዓመት ናትናኤል ተስፋጽዮን ካብ ስጳኛዊት ክለብ ሞቪስታር፣ ተዓዋቲ ቀጠልያ ማልያ ቱር ደ ፍራንስ ቢንያም ግርማይ ካብ ኢንተርማርሼ ዋንቲ፣ ከምኡ እውን ሻምፒዮን ኣፍሪቃ ሰለስተ ግዜ ዝተዓወተሉ ሄኖክ ሙሉብርሃን ካብ ኣስታና ነዘን ናይ ወርልድ ቱር ክለባት ዝውክሉ ተቐዳደምቲ እዮም። ብተወሳኺ ኣብ ናይ ፕሮንት ኮንቲነንታል ክለባት ዝወዳደሩ ኤርትራውያን ተቐዳደምቲ እውን ኣብቲ ሰንበት ዝካየድ ናይ ጽርግያ ውድድር ዳንጋይዶ ዳንጋኻ ክበሃል እዮም። እዚኦም ድማ ምስ ማሌዥያዊት ጋንታ ትሬንጋኖ ፖሊጎን ቲም ዝወዳደር መትከል ኢዮብ፣ ምስ ስጳኛዊት ጋንታ ቡርጎስ ዝወዳደር መርሃዊ ቅዱስ፣ ዳዊት የማነ፣ ዩኤል ሃብተኣብን ሚልክያስ ማእከለን ካብ ባይክ ኤድ፣ ናትናኤል ብርሃነ፣ ጴጥሮስ መንግስትን ኤቨን የማነን ካብ ቱርካዊት ክለብ ኢስታንቡል ቡዩክሽር፣ ምስ ፊሊፒናዊት ጋንታ ሰቨን ኢለቨን ዝወዳደር ኣኽሊሉ ገብረሂወት ወዲ ዓላ፣ ምስ ጃፓናዊት ጋንታ ጄሲኤል ኡክዮ ዝወዳደር ናሆም ዘርኣይ ዓዲ ሙሳ፣ ምስ መጋቢት ዓባይ ጋንታ ኢንተርማርሸ ዝኾነት ዋንቲ ሪዩዝ ቴክኖር ዝወዳደር መዋእል ግርማይ፣ ምስ ናይ ዩሲኣይ ጋንታ ተጠርኒፎም ዘለዉ ዓወት ኣማንን ያፌት ሙልጌታን ኣብዚ ውድድር ዝሳተፉ ተቐዳደምቲ እዮም። ተዓዋቲ ቀጠልያ ማልያ ቱር ደ ፍራንስ ናይ ዝሓለፈ ዓመት ኦሎምፒካዊ ቢንያም ግርማይ ክሳብ መወዳእታ ምስ እትውዕል ጉጅለ እንተጸኒሑ ኣብ ቅጽበታዊ ውድድር ብዘለዎ ዓቕሚ ናይ ምዕዋት ተኽእሎ ከም ዘለዎ ብብዙሓት ግምት ተዋሂቡ ኣሎ። ቢንያም ግርማይ ምስ ዘለዎ ናይ ቅጽበታዊ ውድድር ዓቕሚ ኣብ መዛዘሚ እንተበጺሑ እንታይ ከም ዝገብር የዕሚቖም ዝፈልጡ ተቐዳደምቲ ንቢንያም ኣብ ዓባይ ጉጅለ ሒዞም ክውዕሉ ትጽቢት ኣይግበርን። ሻምፒዮን ኤርትራ ኣብ ታሪኹ ሓንሳብ ጥራዩ ብቅጽበታዊ ውድድር ውድድሩ ዛዚሙ። ኣብ 2008 ዳንኤል ተኽለሃይማኖት ንበረኸት የማነ ብናይ ቋሕ ሰም ፍልልይ ዝሰዓረሉ። ኣብ ዝተረፉ 13 ውድድራት ቆሪጸን ዝኸዳ ጉጅለታት ነቲ ውድድር ክዕወታሉ ክኢለን። ኣባል ሊድ ትሬክ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚኣብሄር እውን እቲ ካልእ ነዚ ውድድር ክዕወተሉ ይኽእል እዩ ተባሂሉ ዝግመት ተቐዳዳማይ እዩ። ኣማኑኤል ሎሚ ዓመት ኣብ ዓወት ወዲ ጋንቱ ኢጣልያዊ ጆናታን ሚላን ዘርኣዮ ብቕዓት ነቲ ኣብ 2014 ኣብ ንኡስ ዕድሚኡ ምስ ኣስቤኮ ብምዃኑ ዝተጎናጸፎ ሻምፒዮን ኤርትራ ድሕሪ 11 ዓመታት ክደግሞ ግዜኡ ዘብል እዩ። ኣብ 2018 ከምኡ እውን ኣብ 2022 ክልተ ግዜ ቻምፒዮን ኤርትራ ክኸውን ዝኸኣለ ኦሎምፒካዊ መርሃዊ ቅዱስ እውን ሎሚ ዓመት ንሳልሳይ ግዜ ሻምፒዮን ኤርትራ ብምዃን ምስ ሰለስተ ግዜ ሻምፒዮን ኤርትራ ብምዃን ክብረ ወሰን ሒዙ ዝርከብ ዳንኤል ተኽለሃይማኖት ክመዓረ ዘኽእሎ ዕድል ክህልዎ እዩ። መርሃዊ ቅዱስ ምስ ሓዳስ ክለብ ስጳኛዊት ክለብ ቡርጎስ ኣብዚ ናይ ውድድር ዓመት ኣብ ሓሙሽተ ውድድራት ድሕሪ ምጽዋት እዩ ኣብ ወርሒ ለካቲት ኣብ ማርሴ ፈረንሳ ኣብ ዘካየዶ ናይ ሓደ መዓልቲ ውድድር ብዘጋጠሞ ሓደጋ ካብ ውድድራት ተኣልዩ ድሕሪ ምጽናዕ ኣብ ፈለማ ናይዚ ወርሒ ብመንገዲ ዙር ስሎቬንያ ናብ ውድድር ተመሊሱ። ን3 ዓመታት ኣከታቲሉ ዘውዲ ሻምፒዮን ኣፍሪቃ ዝደፍአን ኣብ ጎላጉል ዓቐበትን ቅጽበታዊ ውድድርን ድንቂ ብቕዓት ዝውንን ተቐዳዳማይ ጋንታ ኣስታና ሄኖክ ሙሉብርሃን እውን ጸወታ ኣብ ምንባብ ዘለዎ ዓቕምን ህሉው ብቕዓትን ኣብ ግምት ብምእታው ነዚ ውድድር እዚ ንምዕዋት ዘይንሕፍ ተቐዳዳማይ እዩ። ሄኖክ ኣብዚ ውድድር ምስ ዝዕወት ሰለስተ ግዜ ሻምፒዮን ኣፍሪቃ ኮይኑ ክነሱ፣ ሻምፒዮን ኤርትራ ግን ኮይኑ ስለ ዘይፈልጥ በኹሪ ዓወት እያ ክትኮነሉ። ምስ ቱርካዊት ጋንታ ኢስታንቡል ቡዩክሽር ዝወዳደር ዘሎ ናትናኤል ብርሃነ እውን ኣብዚ ናይ ሎሚ ዓመት ውድድር ካብቶም ዓብዪ ኣቓልቦ ዝወሃቦም ተቐዳደምቲ እዩ። ኣብ 2015 ከምኡውን ኣብ 2019 ቻምፒዮን ኤርትራ ኮይኑ ምንባሩ ኣይርሳዕን። ናትናኤል ብርሃነ ንዘለዎ ውህሉል ተመክሮ ተጠቒሙ ነቲ ብዳንኤል ተኽለሃይማኖት ተታሒዙ ዝርከብ ብዝሒ ዓወታት ሻምፒዮን ኤርትራ ክዳረጎ ኣብዚ ውድድር ተዓዊቱ ንምውጻእ እቲ ዝተለምደን ቀታልን ስካቱ ከተግብር ክሕተት እዩ። ኣባል ትሬንጋኑ ፖሊጎን ቲም መትከል ኢዮብ ሓደ ካብቶም ናይ ሻምፒዮን ኤርትራ ዓወት ርሒቓቶም ዘላ ተቓደምቲ እዩ። መትከል ዋላ እኳ ኣብ ዝሓለፉ ውድድራት ኣብ ሻምፒዮን ኤርትራ ኣርባዕተ ግዜ ኣብ ፖዲየም ክድይብ እንተኸኣለ፣ ዛጊት ግን ዘውዲ ሻምፒዮን ኤርትራ ክደፍእ ኣይከኣለን። ኣብ 2021 ንመወዳእታ ግዜ ካብ ናይ ውሽጢ ዓዲ ክለባት ሻምፒዮን ኤርትራ ክኸውን ዝኸኣለ ተቐዳዳማይ ጀርመናዊት ጋንታ ባይክ ኤድ ዳዊት የማነን ዝሓለፈ ዓመት ምስ ማህረምቱ ተዓዋቲ ቻምፒዮን ኤርትራ ዝኾነ ኣባል ሞቪስታር ናትናኤል ተስፋጽዮን እውን ነዚ ውድድር ክዕወትሉ ካብ ዝኽእሉ ተቐዳደምቲ ዝስርዑ ተቐዳደምቲ እዮም። ኣብዚ ውድድር ካብ ናይ ውሽጢ ዓዲ ምስ ዝዕወቱ ኣብ መጻኢ ናይ ትምህርቲ ዕድል ከም ዝወሃቦም ፌደሬሽን ቅድድም ብሽክለታ መብጽዓ ስለ ዝተኣትወሎም፣ እቶም ናይ ውሽጢ ዓዲ ተቐዳደምቲ ነቶም ፕሮፌሽናላት ተቐዳደምቲ ቅሳነት ከም ዘይህብዎም እውን ይግመት እዩ። ከም ተቐዳደምቲ ኣስቤኮ ኑር ኣሕመድ ዓብዱልዋሃብ፣ ናታን መድሃኔን ዳንኤል ፍጹም ብርሃንን፣ ተቐዳደምቲ ኤሪቴል ኤስሮም ተስፋይን ናሆም መኮነን ሲምባን፣ ከምኡውን ተቐዳዳማይ ክለብ ሰምበል ሄብሮን ብርሃነ ኣብዚ ውድድር ንፕሮፌሽናላት ተቐዳደምቲ ክብድሁ ትጽቢት ካብ ዝግበረሎም ናይ ውሽጢ ዓዲ ተቐዳደምቲ እዮም። ቅድሚ ሕጂ ዘውዲ ሻምፒዮን ኤርትራ ዝደፍኡ ተቐዳደምቲ። ኣብ 2008 ዳንኤል ተኽለሃይማኖት ካብ ዞባ ደቡብ፣ ኣብ 2011 ፍረቃልሲ ደበሳይ ካብ ሰምበል፣ ኣብ 2012 ዳንኤል ተኽለሃይማኖት ካብ ኦሬካ ግሪን ኤጅ፣ ኣብ 2013 ሜሮን ተሾመ ካብ ኣስቤኮ፣ ኣብ 2014 ኣማኑኤል ገብረእግዚኣብሄር ካብ ኣስቤኮ፣ ኣብ 2015 ናትናኤል ብርሃነ ካብ ዳይሜንሽን ዳታ፣ ኣብ 2016 ዳንኤል ተኽለሃይማኖት ካብ ዳይሜንሽን ዳታ፣ ኣብ 2017 ሜሮን ኣብርሃም ካብ ኤሪቴል፣ ኣብ 2018 መርሃዊ ቅዱስ ካብ ዳይሜንሽን ዳታ፣ ኣብ 2019 ናትናኤል ብርሃነ ካብ ኮፊድስ፣ ኣብ 2020 ብምኽንያት ኮቪድ-19 ኣይተኻየደን። ኣብ 2021 ዳዊት የማነ ካብ ኣስቤኮ፣ ኣብ 2022 መርሃዊ ቅዱስ ካብ EF ኤዱኬሽን፣ ኣብ 2023 ዓወት ኣማን ካብ UCI፣ ከምኡውን ዝሓለፈ ዓመት ናትናኤል ተስፋጽዮን ካብ ሊደርትሬክ። ሻምፒዮን ኤርትራ ዓርቢ 27 ሰነ ኣብ ከባቢ ማይ ደምነት ኩለን ካተጎሪታት ብዘካየዶ ናይ ውልቂ ናይ ግዜ ውድድራት ክቕጽል እዩ። ጁኒየር ደቂ ኣንስትዮ 15 ኪሎ ሜትር፣ ጁኒየር ደቂ ተባዕትዮ 18 ኪሎ ሜትር፣ ዓበይቲ ትሕቲ 23 ዓመትን ደቂ ኣንስትዮ 18 ኪሎ ሜትር፣ ፓራሳይክሊንግ ናይ 5፣ 10ን 15 ኪሎ ሜትር ውድድራቶም ከካይዱ እዮም። ኣብ መወዳእታ ድማ ዓበይቲ ትሕቲ 23 ዓመትን ደቂ ተባዕትዮ 36 ኪሎ ሜትር ዝርሕቐት ውድድር ከካይዱ እዮም። ናይ ውልቂ ናይ ግዜ ውድድር ተመክሮን ዓይነታት ብሽክለታን ዘድልዮ ውድድር ብምዃኑ ድማ ቅድሚ ሕጂ መብዛሕትኡ ግዜ እቶም ኣብ ዓበይቲ ናይ ደገ ክለባት ዝወዳደሩ ተቐዳደምቲ እዮም ክዕወቱሉ ተራእዮም። ኣብ 2023 ከምኡውን ኣብ 2024 ኣማኑኤል ገብረእግዚኣብሄር፣ ኣብ 2022 ቢንያም ግርማይ፣ ኣብ 2021 ድማ መርሃዊ ቅዱስ ነዚ ውድድር ተዓዊቶምሉ ምንባሮም ኣይርሳዕን። ኣብ ታሪኽ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ሰለስተ ግዜ ወርቂ መዳልያ ዝዓተረ ኣባል ኣሜሪካዊት ክለብ ሊደርትሬክ ኣማኑኤል ገብረእግዚኣብሄር ሎሚ ዓመት ኣብ ናይ ጋንታ ስራሕ ዘርኣዮ ድንቂ ብቕዓት ኣብ ግምት ብምእታው ነቲ ንዝሓለፉ ክልተ ተኸታተልቲ ዓመታት ዝተጎናጸፎ ዓወት ሎሚ እውን ክደግሞ ከም ዝኽእል ብብዙሓት ተገሚቱ ኣሎ። ጥሮታ ድሕሪ ምውጽኡ ዓመት መጸ ንኽብሪ ሻምፒዮን ኤርትራ ኣብ ናይ ጽርግያ ውድድር ሻምፒዮን ኤርትራ ዝወዳደር ኦሎምፒካዊ ዳንኤል ተኽለሃይማኖት ብሓሙሽተ ዓወታት ሻምፒዮን ኤርትራ ናይ ውልቂ ናይ ግዜ ውድድር ክብረ ወሰን ናይዚ ውድድር ጨቢጡ ዝርከብ ተቐዳዳማይ እዩ። ኣማኑኤል ገብረእግዚኣብሄር ድማ ብሰለስተ ዓወታት ይኽተሎ። ቅድሚ ሕጂ ብናይ ውልቂ ናይ ግዜ ውድድር ሻምፒዮን ዝኾኑ ደቂ ተባዕትዮ ኣብ 2011 ከምኡውን ኣብ 2012 ዳንኤል ተኽለሃይማኖት፣ ኣብ 2013 መትከል ክፍላይ፣ ኣብ 2014 ናትናኤል ብርሃነ፣ ኣብ 2015 ከምኡውን ኣብ 2016 ዳንኤል ተኽለሃይማኖት፣ ኣብ 2017 መኽሰብ ደበሳይ፣ ኣብ 2018 ዳንኤል ተኽለሃይማኖት፣ ኣብ 2019 ኣማኑኤል ገብረእግዚኣብሄር፣ ኣብ 2021 መርሃዊ ቅዱስ፣ ኣብ 2022 ቢንያም ግርማይ፣ ኣብ 2023 ከምኡውን ኣብ 2024 ኣማኑኤል ገብረእግዚኣብሄር ዘውዲ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ደፊኡ ምንባሩ ኣይርሳዕን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።